سلام كبرات تخاتلتي نحجي بستدالو وزيناتات اب ايتيوبيا زركبو ايرتراويان سدتنياتات زغربو طرعان اب امريكا زتسورو ايرتراويان اتلتات منغست فدرال ايتيوبيا بزعبا زتا سلام زهبو حدش مغلصن اب ايتيوبيا ان اتلتات تهاجر زتغبر اقبابلان كالن زتقالله كخونيو ابزا چانل دمان وتر تخاتلتنا مخان سبسكرايب كتغبرون نتانا يدول ملكت كتوقون بخبري يعدمكم اب ايتيوبيا زركبو ايرتراويان سدتنياتات اددا بيت ماسرتي كومدما قديتاو كاب زنبرو كباب مقيار يقالو مهلاوم حنتي زغارديان تبهل معكان ابزدالوتو فلي صبصب حبيرا اذا معكان ابتزرغحتو زلا زينا نتقد مقرب معلتات زغاطمه بوزحات كاب وصاي زمصو ناي وصاي هاغرات زيغنت زلوم ايرتراويان ون كيترف زلخخمه ناي ايرتراويان سدتنياتات موساد نا معسكر الم واص تقست كوينا كابتم ابتفصامه اتني اسغداد موساد زغاطمم ناي بريطانيا زيغنت زلوم ايرتراويان ون قال مسكرنت اغريبالا مسرت حدا اتا معكان تقسطو برخت زتبهاله ناي بريطانيا زيغنت زلو ايرتراوي ابالات صتا ايتيوبيا بشم تزاربت تግርኛ በበሓደ ፈልዮም ከምዝ ሓዝዎምን እንታይ ከምዝ ገበሮ ከይነገሩ ኮመደማ ፓስፖርት ናይ ካላ ሃገር ይኹን ናይ ስደተኛታት ወረቀት ዘርአየ ጽመም እዝነ በመሃብ ከምዝ ወሰደዎም ከዛረብን ከሎ ኣብቲ ምእሳር ከዓ ናይ ካናዳ ኣሜሪካ ብሪጣንያን ካለ ናይ ኤውሮጳውያን ሃገራት ፓስፖርታት ዝሓዙ ኤርትራውያን ከምዝ ነበሩ ሓቢሮ እዞም ስደተኛታት ከዓ ነዛ ማዕከን ሂቦም ኣብ ዘለዎ ሓበሬታ ተካል ስደተኛታት ውድብ ሕብራት ሃገራት ነቲ ኣብ ልዕሊኦም ዝወረደ በደላት ከከላኸል ዘይምኽኣሉ ከምዝ ሓዘኑ ክገልጹን ከለው እዛ ማዕከን ምስ ተካል ስደተኛታት ጌራታ ኣብ ዘላ ረከብ ከዓ እቲ ትካል ነዛ ማዕከን በተዘጋጠመ ኩነታት ከምዝ ጎሃያ ክሕብረን ከሎ በዝገበረ ምትእታው ድማ ነገለ ካብቶም ዝተኣስሩ ከም ዘፍትሕን ናብ አዲስ አበባ ከም ዝመለሰን ብምሕባር በሕጂ ድማ በዛዕባ ዝተረፈ አመልኪቱ መሰበ ስልጣን ኢትዮጵያ አመዝራብ ከም ዘሎ ሓቢሩ ከም ዝፍለጥ ኣብ ዝዋን ኣብ ኢትዮጵያ ብዙሓት ኤርትራውያን ስደተኛታት በዘጋጠም ዘሎ ሓድሽ ምዕባለታት ስጋኣት ይሓድሮም ከም ዘሎ እዮም ዝገልጹ ውድድር ሻምፒዮን ዓለም አትሌቲክስ ክሳተፉ ጽንሑ አባላት ሃገራዊት ጋንታ ኤርትራ ዝነበሩ 4 ኤርትራውያን አትሌታትን ሓደ አባል ስልጣናን ካብቲ ይዕሪፎም ዝነበሩ ቦታ ተሰዊሮም ምህላዎም ተገሊጹ በመሰረት ካብ አሜሪካ ተዘርጊሑ ዘሎ ሓበሬታ ከዓ እዞም 5 ኤርትራውያን አትሌታትን አሰልጣንን ካብቲ ኣብ ዩኒቨርሲቲ ኦሪጎን ይዕሪፎም ዝነበሩ ገዛውቲ ወጽኦም ከም ዝተሰወሩን ከሳብ ሕጂ ድማ ደሃዮም ከም ዘይተረኽበ ዘሎን ተገሊጹ በወገነታ መደቀሲያ ዝተጠቀመ ዩኒቨርሲቲ ከዓ ናብ ፖሊስ ናይ ዝጠፍኡ ወልቀ ሰባት ሓበሬታ ተሰዲዱ ዘሎ ኮይኑ ንመወዳእታ ዝተራእዩላ معلت دما علت 23 ናይ ዝወርሕ ከም ዝነበረ ተገሊጽሎ ማዕከና ዜና ተከባቢ ዘርጊሕኖ ኣብ ዘሎ ሓበሬታ ከዓ እቶም ጠፊኦም ዘለው ኤርትራውያን አትሌታት ወዲ 24 ዓመት አንደ ክፍሎም ወዲ 18 ዓመት ሃብቶም ሳሙኤል ወዲ 44 ዓመት በርሀ አስጎዶም ወዲ 18 ዓመት መርሃው መብራህቱ ወዲ 24 ዓመት የማነ ተክለ ሃይማኖትን ምዃኖም ተገሊጹ ካብዞም 5 አባላት ሃገራዊት ጋንታ አትሌቲክስ ኤርትራ እቶም 4 አትሌታት ኮይኖም እቲ ሓደ ገና ስርሑ ብልክዕ ዘይተገለጸ አባል ስልጣና ናይታኒ ኤርትራ ወኪላት ጽንሐት ሃገራዊት ጋንታ ኮይኑ ይጽንሑ እቲ ዩኒቨርሲቲ ውጽኡ ኣብ ዘሎ መግለጽ ከዓ እቶም አባላት ሃገራዊት ጋንታ አትሌቲክስ ኤርትራ ዝኾኑ አትሌታት በዘይድሌቶም ካብቲ መንበሪ ቤቶም ከም ዝወጹ ዘረጋግጽ ዝኾነ ጭብጠ ስለዘየለ ከም ብድሌቶም ዝወጹ ገይሩ ሓሲቦ ከም ዘሎ ብምሕባርዩ ብዛዕባ ምስዋሮም ጥራይ ንፖሊስ ሓበሬታ ሂቡ ከም ዘሎ ይገሊጹ መንግስቲ ፌደራል ኢትዮጵያ ምስ ሓይልታት ትግራይ ኣብ ዝኾነ ይኹን ቦታን ግዜን ብዘይ ዝኾነ ቅድመ ኩነት ንምዝረብ ድልው ኢሉ አማኻሪ ጉዳያት ድሕነት ቀዳማይ ሚኒስትር ኢትዮጵያ አብይ አህመድ ዝኾነ ሬድዋን ሁሴን ንሱን ሚኒስትር ፍትሒ ጊደወን ጥሚጦስን መስሉኻት ውድብ ሕብራት ሃገራት አሜሪካን ኢሮጳን ኩምድማ ምስ አምባሳደራት ፈረንሳ ጀርመን ዓዲ ጣልያን ዓባይ ብሪጣንያን ከም ዝተራኸቡ በመንገዲ ትዊተር ገሊጹ አምባሳደር ሬድዋን ምስ ሓይልታት ትግራይ ብዛዕባ ዝካየድ ዝርብ ቅዋም መንግስቲ ፌደራል ነቶም ተወከልትን አምባሳደራትን ሎም መዓልቲ መብርህ ከም ዝሃቡ ሓቢሩሎ ንሱ መንግስቲ ፌደራል ኣብ ዝኾነ ግዜን ቦታን ለዝብ ንምክያድ ድልው ከም ዝኾነ ገሊጽና ኢና ክብል እንከሎ መንግስቲ ፌደራል ምስ ሓይልታት ትግራይ ዝገብረ ልዝብ በዘይ ዝኾነ ቅድመ ኩነት ክጅምር ድሌት ይክብል ተዛሪቡ እቲ ዝርብ ብሕብረት አፍሪካ ከም እዘን ኣለዎ ዝብል ቅዋም መንግስቲ ከም ዝኾነ ውን ወሲኹ ገሊጹ ክልላዊ መንግስቲ ትግራይ በወገኑ እቲ ልዝብ ፕሬዝደንት ኬንያ ኡሁሩ ኬንያታ ክምራሕ ከም ዘለዎ እዩ ቅዋሙ ኣፍሊጡ ነይሩ እቲ ኣብ ዝቕነ ንፈለማ እዋን ናብ ኢትዮጵያ ዝኣተወ ኣብ ኩናት ሓድሕድ ኢትዮጵያ ንዝተፈጸሙ ገበናት ኩናትን ገሰስ ሰብኣዊ መሰላትን ንምጽራይ ዝቆመ ኮሚሽን ሰብኣዊ መሰላት ውድብ ሕብራት ሃገራት ናብ መቐለ ክጓዓዝ ከም ዝኽእል ሬድዋን ሁሴን ብትዊተር ሓቢሩ እኳ እንተነበረ ነቲ ጽሑፍ ግና ብዙሕ ከይጸንሐዮ ክእርሞ ተራእዩ ንሱ ድሒሩ ከም ዝበለ ድማ እቶም ናብ መቐለ ክኸዱ ተፈቒድሎም ዘለው ዲፕሎማስያታት ውድብ ሕብራት ሃገራት አሜሪካ ብሪጣንያን ካልኦት ሃገራትን እዮም ኢሉ ካብዚ ብተወሳኺ መንግስቲ ምስቲ ኮሚሽን ሓቢሩ ከም ዝሰርሕን ፍልልያት ንምጽባብ ዝተሰርሑ ስራሓትን ተወከልቲ ሕብራት ሃገራት ንሕብረት ኢሮጳን አሜሪካን ኣብርሂና ኢና ኢሉ ቤት ጽሕፈት ዝምድናታት ትግራይ በወገኑ ኣብ ሶም ናብ ዘውፅኦ መግለጺ እቲ ኮሚሽን ኣብ ዘካየዶ ምርመራ ምስ ህዝብን መንግስትን ትግራይ ናይ ግድን ክዛተ ከም ዘለዎን ዘይሻራውነቱ ብመንግስቲ ኢትዮጵያ ኣብ ሕቶ ከኣቶ ከም ዘይግባእ ተሓሳሲቡሎ
ኣብዚ ሓለፈ ሰሙን ኣብ ኣሜሪካ ኦሪገን ኣብ ዝተኻየደ ሻምፒዮን ኣትሌቲክስ ዓለም ዝተዓወቱ ኣትሌታት ኢትዮጵያ ኣብ ርእሰ ከተማ ኣዲስ ኣበባ ናይ ጀጋኑ ኣቀባብላ ተገይርሎም። ኢትዮጵያ 4 ወርቂ ሓዊሱ ብድምር 10 ሜዳልያታት ብምምዝጋብ ነቲ ውድድር ደድሕሪ እንጋዲት ኣሜሪካ ካልአይቲ ኮይና ክትዛዘሞን ከላ እዚ ድማ ነቲ ሃገር ኣብ ታሪክ ሻምፒዮን ፈላማ እዩ። ኣባላት እታ ጋንታ ሎሚ ሐሙስ ንግሆ ኣብ ዝተዳለወሎም ድሙቕ ኣቀባብላ ብሽሓት ዝቑጸሩ ደገፍቲ ተቐቢሎሞም። እቶም ኣትሌታት ኣብ ቤተ መንግስቲ ፕሬዝደንት ብምብጻሕ ምስ ፕሬዝደንት ሳህለ ወርቀ ዘውደን ካልኦት ፍሉጣት ስፖርተኛታትን ተራኺቦም። ፕሬዝደንት ፌደሬሽን ኣትሌቲክስ ኢትዮጵያ ድራርቱ ቱሉ ብዘርኣየቶ ልዑል ኣመራርሓ ናእዳ ክትረክብ ተራእያላ። ድራርቱ ቱሉ ብብቕዓት እቶም ኣትሌታት ከም እትሕበን እኳ እንተገለጸት ኣሰልጠንቲ ኣብ ዝቐጽል ውድድር ዝኸበደ ብድሆ ክጽበዩ ግና ኣጠንቂቓያ። ድራርቱ ብተወሳኺ ኣብ ወርሒ ሕዳር 2020 ኩናት ካብ ዝውላዕ ጀሚሩ ተጋሩ ኣትሌታት ምስ ወለዶም ክራኸቡ ብዘይምኽኣሎም እቶም ኣትሌታት ምስ ወለዶም ዝራኸብሉ መንገዲ ክኸፍቱ ንመንግስቲ ኢትዮጵያ ንሓለፍቲ ትግራይን ፀዊዓ። ንሳብ ዘረብኣ ካብ ትግራይ ዝመጹ ኣትሌታት ሕጂ እውን ምስ ስድሮኦም ናይ ምርኻብ ዕድል ኣይረኸቡን ክትብልያ ኣብቲ ቤተ መንግስትን ዝተረኸቡ ዕዱማት ቃላ ዘስምዐት። ነቲ ሃገር 3 ወርቂ ሜዳልያት ዘምጽአ ዕዉታት ኣትሌታት ለተሰንበት ግዳይ ጎይተቶም ገብረ ስላሰን ጉዳፍ ጸጋይን ተጋሩየን። ከም ዝፍለጥ ኣብ ትግራይ ኣብ ወርሒ ሕዳር 2020 እቲ ኩናት ካብ ዝጅምራት ሒዙ ኣገልግሎት ቴሌፎን ባንክን ሓዊሱ መንግስታዊ ኣገልግሎታት ጠቕሊሉ ተቋሪጹ ይዝርከብ። ቤዝ ኣልድሪን ናብ ወርሒ ክጓዓዝ እንከሎ ተኸዲንዎ ዝነበረ ጃኬት ብ2.8 ሚልዮን ዶላር ተሸይጡ። እዚ ባንዴራ ኣሜሪካን ኣርማ ናሳን ዘለዎ ጃኬት ኣብ ኒውዮርክ ኣብ ዝተኻየደ ጨረታ ብልዑል ዋጋ ክሽየጥ እንከሎ ክሳብ ሕጂ ካብ ተሸጡ ኣቑሑ ንብረት ትካል ጠፈር ኣሜሪካ እቲ ዝኸበረ ኮይኑ ኣሎ። እዚ ጃኬት ወዲ 92 ዓመት ኣልድሪን ክሸጦ ካብ ዘለዎ 69 ውልቃዊ ንብረታት እቲ ሓደ ኮይኑ ንኽሸጦ ይወሲኑ። ኣፖሎ 11 ብ1969 ናብ ወርሒ ከተጓዓዝ እንከላ ኣብ ውሽጣ ካብ ዝነበሩ 3 ጠፈርተኛታት እቲ ብሂወት ዘሎ ቤዝ ኣልድሪን ጥራዩ። ኣልድሪን እተን ኣብ ህዋን 6 መዓልታት ብምጽናሕ ናብ ወርሒ ክወጽእ እንከሎ ነቲ ኣብ እዋን ጉዕዞ እትኽደኖ ሙሉእ ክዳን ተኸዲኑ እዩ ነይሩ። ኣብቲ ሽዑ ግዜ ዝነበረ ህሞት ኣስታ 650 ሚልዮን ሰባት ዓለም ብቐጥታ ብቴሌቪዥን ተኸታቲሎሞ። ንሱን ኔል ኣርምስትሮንግን ኣብ ወርሒ ንልዕሊ 21 ሰዓታት ድሕሪ ምጽናሕ ናብ ኣፖሎ 11 ምስ ተመልሱ ኣልድሪን እቲ ዝያዳ መቹእ ዝበሎ ኣብ በረራ ዝገብርዎ ጃኬት ይቐይሩ። እቲ ሓዊ ክጻወር ተገይሩ ዝተሰርሐ ብቴፍሎን ዝተለበጠ ጻዕዳ ጃኬት ካብቲ ኣብ 1969 ኣብ ጠፈር ዝተገብረ ጉዕዞ ክሳብ ሕጂ ዝተሸጠ እንኩ ክዳን እዩ። እቲ ጨረታ ንኣስታት 10 ደቂቕ ድሕሪ ምቕጻሉ ኣብ መወዳእታ መንነቱ ዘይተገለጸ ሰብ ብቴሌፎን ከም ዝዓደጎ ነቲ መሸጣ ዝመርሐ ሶቴቢ ዝበሃል ትካል ሓቢሩ። ገለ ካብቲ ንጨረታ ዝቐረቡ ብሕታዊ ንብረት ኣልድሪን ዝተበላሸወ መወልዕን መጥፍእን ከምኡ ድማ ኣልድሪን ዝተበላሸወ ነገራት ንምጽጋን ዝጥቀመላ ዝነበረ ጸላም ብርዕን ይርከብዎም። ብድምር ድማ እቶም ናብ ጨረታ ዝቐረቡ ንብረት ናይቲ ጠፈርተኛ ብ8.2 ሚልዮን ዶላር እዮም ተሸይጦም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።